ሰላም ከመይ ጸንሑ ክቡራት ተኸታተልቲ ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ሒዝናልኩም መፂና ኣለና ንኽትከታተልና ድማ ንዕድም ስርዓት ብልጽግና ኤርትራ ጦራት ትእተላ ብምባል ኣብ ፍርሒ ወዲቑ ይርከብ ከም ዘሎ ተገሊጹ ካብቲ ማሉ ጀሚሩ ዝተፈላለዩ ኣብያተ ገጻት ትዊተር ኤርትራ ጦር ትእተላ ብምባል ዝርጋሕ ዘሎ ኮይኑ ስርዓት ብልጽግና ኣብዚ ሕጂ እዋን ዓቕሉ ፀይብለው ዘለወሉ እዋን ኤርትራ ከምዚ ዓይነት ጦራት ተዳእትያ ኣብ ሓፀርቲ እዋናት ስልጣነይ ክትኣልየንን ክትገውጠንን እያ ብምባል ዝለዓለ ስጋት ዘለዎ ኮይኑ ኮምፖሊት ዞን ዝተባህለ ናይ ስርዓት ብልጽግና መራኸቢ ዝኾነ ኣብ ገጻት ትዊተር ዘርጊሕዎ ዘሎ ከምኡውን ናይ ስርዓት ብልጽግና ዝተፈላለየ ፕሮፓጋንዳ ዘገልግል ኣብቲ ዝሓለፈ ቅንያት ጥራሕ ናብ ኤርትራ ሰለስተ ወታደራዊ ናይ ጽዕነት ነፈርቲ ካብ ሩስያን ቤላሩስን ተበገሳ መዕርፎ ነፈርቲ ከተማ ኣስመራ ከም ዝዓለባ ኣረጋጊፅና ንርከብ ኣለና ክብል ገሊጹ ሻዕብያ ጦራት ይእተሎ ትዝእትዎ ዘሎ ጦራት ከዓ ንኢትዮጵያ ንምህራብነት ኣብ 4 ኪሎ ዘሎ ስርዓት ንምግምጣል ይኽብል ፍርሕን ሻቑሎትን ገሊጹ ይርከብ ኣሎ ንዝሓለፈ ልዕሊ 10 ዓመታት ንኤርትራ ብምጽላምን ሓሶታት ብምውንጃልን ኣብ ልዕሊ ኤርትራ ናይ ጦራት እገዳ ተኻይዱ ነይሩ ኢትዮጵያ ድማ ናይ ቢልዮናት ጦራት ብምእታው ንህዝብን መንግስትን ኤርትራ ንሓንሳዕን ንሓዋርን ካብ ምድሪ ዓለም ንምጥፋእ ምዕራባውያን ሃገራት ተንኮላት ተካይዶም እቲ ተንኮላት ግን ኣብ ኤርትራ ክሰርሕ ኣይከኣለን ህዝብን መንግስትን ኤርትራ ብዓብዪ ሓይልታት ምክልኻል ኤርትራ እቲ ናብ ኣቕኒዑ ዝነበረ ዝተፈላለየ ጦራት ኣታዊ ክገብሮ ፍጹም ኣይጸገሞን እዚ ሕጂ ኣብ ምዕርፎ ነፈርቲ ከተማ ኣስመራን ባፅዕን ካብ ቤላሩስን ሩስያን ተበጊሱ ናብ ኤርትራ ኣትዩ ዝበሃል ዘሎ ጦራት ንኢትዮጵያ ገዳሲ ኣይኮነን ህዝብን መንግስትን ኤርትራ ምስ ካልኦት ሃገራት ዓለም ኣጦራት ክእትውን ነብሶም ክከላኸሉን መሰላት ኣለዎም ስለዚ ድማ እዚ ናይ ስርዓት ብልጽግና ኣብያትን ጫውጫውን ብፍላይ ከዓ ገጻት ትዊተር ንዕዘቦ ዘለና ዝሕጉስ ስጉምታት እዩ ስርዓት ብልጽግና ካብ ሕቡራት እምሬት ዓረብ ካልኦት ሃገራትን ብልቃሕ ጦራት ክእቱን ከሎ ኤርትራ ድማ ብዙሕ ኣቕልዋ ይሃወትሉን ናይ ስርዓት ብልጽግና መራኸብቲ ግን ሕጂ ብኸምዚ ዓይነት መንገዲ ንኤርትራ ኣጦራት ትእትላ ዝብል ኣብያትን ጫውጫውን የስምዑ ኣለዉ ሚኒስተር ምክልኻል ኣሜሪካ ፒት ሄግስ ዋይት ሃውስ ጽልዋእቲ ኣሜሪካ ልዕሊ ኢራን ዝፈጸመቶ መጥቃዕቲ ዝምልከት ገምጋም ድሕሪ ምክያዱ ንሓላፊ ትካል ስልያ ፔንታጎን ካብ ስራሕ ኣባይሩ ሌተናል ጀነራል ጀፍሪ ክሩዝ ድሕሪ ደጊም ሓላፊ ትካል ስልያ ምክልኻል ኣሜሪካ ኮይኑ ከም ዘየግልግል ፔንታጎን ዘውፅኦ መግለፂ ሓቢሩ ካልኦት ክልተ ላዕለዎት ወታደራዊ ኣዘዝቲ እውን ብፔንታጎን ካብ ስልጣኖም ተኣልዮም ኣለዉ ክፍሊ ምክልኻል ብዛዕባ ስጉምቲ ዝኾነ ቅልጡፍ መብርሂ ሃበን ኣብ ወርሒ ሰነ ፕሬዚደንት ዶናልድ ትራምፕ ደብዳቤ ኣሜሪካን ኒኩለራዊ መደበራት ኢራን ከም ዘዕነወ ብምግላጽ ብኣዋርሒ ጥራሕ ከም ዘዳናግዮ ብምግላጽ ጸብጻብቲ ኤጀንሲ ተኸላኺሉ ነይሩ ዋይት ሃውስ እውን እቲ ናይ ትካል ገምጋም ብዘይ ጥርጥር ጌጋ እዩ ብምባል ነጺግዎ ነይሩ እዩ ፕሬዚደንት ኣሜሪካ ዶናልድ ትራምፕ ውዝ ሓበሬታ ድሕሪ ምውጽኡ ኒኩለራዊ መደበራት ኢራን ሙሉእ ብምሉእ ከም ዘዕነወ ብምግላጽ ሚድያታት ኣብ ታሪኽ ኣዝዩ ዕዉት ዝኾነ ወታደራዊ ደብዳብ ከቃልሎ ይፍትኑ ኣለዋ ክብል ገሊጹ ኣሜሪካ ኣብ ዝሓለፈ ወርሒ ሓምለ ጎኒ እስራኤል ብምዃን ኣብ ልዕሊ 3 ኒኩለራዊ መደበራት ኢራን ደብዳብ ምክያዳ ድማ ይዝከር ኣብቲ እዋን ሄግስ ኣብ ዋዕላ ኔቶ ዝሃቦ መግለጺ እቲ ጸብጻብ ብትሑት ስልያ ከም ዝተገበረን ኤፍቢኣይ ነዚ ምርምር ከም ዘሎ ድማ ገሊጹ ነይሩ ሌተናል ጀነራል ጀፍሪ ብሰንኪ ዝስርሑ ካብ ስራሕ ከም ዝተባረረ ንመጀመርታ ግዜ ዋሽንግተን ፖስት ይሓቢሩ ዲአይኤ ኣካል ፔንታጎን ኮይኑ ሰራሒታት ንምድጋፍ ወታደራዊ ስልያ ይነጥፍ እዚ ብዙሕ ቴክኒካዊ ስልያ ዝእክብ ኮይኑ ካብ ካልኦት ሲአይኤ ዝኣመሰሉ ትካላት ግን ዝተፈለየ እዩ ሕግስ ሓላፊ ዕቁር ሓይሊ ባሕሪ ኣሜሪካን ኣዛዚ ፍሉይ ኩናት ሓይሊ ባሕሪ እውን ክእለ ከም ዝኣዘዘ ሓደ ስሙ ዘይተገለጸ ምንጪ ባዕሩ ንሮይተርስ ሓቢሩ ነይሩ ብኻሊእ ዜናና ድማ ኣብ መላእ ዓዲ እንግሊዝ ብዛዕባ ኣጠቓቕማ ሆቴላት ሓተት ዕቑባ ተቃውሞታት ተኻይዱ ሰልፈኛታት ኣብ ብሬስተል ሊቨርፑልን ለንደንን ሓዊሱ ኣብ ገለ ክፋላት ዓዲ እንግሊዝ ከምኡውን ኣብ ዌልስ ሞልድ ኣብ ስኮትላንድ ኤሩዝን ኣብ ሰሜን ሆላንድን ከወንቲ ኢንተርሞን ተኣኪቦም ፖሊሳውቶም ጸረ ዓሌታውነት ዝቃለሱ ጸረ ሰልፈኛታት ኣብ ዘካየድሉ ቦታታት ተቃወምቲ ጉጅለታት ንምፍላይ ኣብ መንጎ ከኣትው ተረኣዮም እዚ ዝኾነሉ ምክንያት ድማ ኣብዚ ሰሙን እዚ ላዕለዋይ ቤት ፍርዲ ኣብ ኤሴክስ ዝርከብ ኤፒኒንግ ሆቴል ንሓተት ዕቑባ ቀየታኣናግድ ድሕሪ ምሕታት ገለ ሰበስልጣን ከባቢ ዓዲ እንግሊዝ ሕጂ ሕጋዊ ቡድሆታት ኣብ ግጥም ከም ዝኣቱ ድሕሪ ምግላጾም እዩ ብኻሊእ ዜናና ድማ ብመሰረቱ እግራውያን ትካላት ብዝገበርዎ መጽናዕታዊ ሓበሬታ ኤርትራ መዳይ ምውጋድ ምኽንሻብ ደቂ ኣንስትዮ ዝነኣድ ውፅኢት ከተምዝግብን ከላ ብደረጃ ሃገር ድማ ዞባ ዓንሰባ ዝለዓለ ሚእታዊት ማለት 95.9 ሚእታዊት ተመዝጊባ እዚ ጸብጻብ ብመሰረቱ ኣብ 2024 ዝተኣከበ ሓበሬታ ዝወፀ ኮይኑ ከም ዝፍለጥ ድማ ኤርትራ 2007 እያ ምኽንሻብ ደቂ ኣንስትዮ ብወግዒ ከውቅዕ ኣውጃ ናብ ሰፊሕ ህዝባዊ ጎትጓስ ኣትያ ኣብ ዞባ ዓንሰባ ድማ ብፍላይ 126 ዓታ ዘጠቓለለ 4 ንኡሳት ዞባታት ኣስማጥ ሓልሓል ሓቦሮን ዓዲ ተከሊዛን ኣብ 2022 ሚእቲ ነፃ ካብ ምኽንሻብ ደቂ ኣንስትዮ ኣውጃ ምንባራ ይዝከር
بخالي زيننا دما قديم تقلال لتنير كونيريل أبراهام تسمى مريم بعسران حدا نحاسة أمبل سوعان شدشان عمت عدميو بحمام تسويو أورا حدان شحن شعة ميت سوعان حمشن أفزواو حالتات حرنة إرتاز تسلفة تقلال يا أبراهام أو قزي حرنة أو قالسي أو تواقع سراوي دحرنة أن الدما أو تفايلو أهاتات حيلتات مكل خال إرترا خسكاو درجة أزازي برقيدين حلف محدارن كفلة سراوي دبو مخان نهدون هاقرن زقل حروانيا أيو ولتنير كونيريل أبراهام تسمى مريم بعال حدا نبو حدا ولادنيو سنة سرعة كورن مع عسران كلتن نحاسة أما غاور حرونيات من دفرات تفصيمو منستر مكل خال زباو سراويت بمسوات قديم تقادلاي كونيريل أبراهام تسفى مريم تسمع عمر حزن ناقلتو نسدراويت المسارحة مقالستن صنعتي هاوي بل بتمساسات زيننا دما أبز حجوان منغس إرترا ناي قدامنت قداماي هو سرحل زلصلات حرشا إرترا نمعباي حرشا إرترا نمعباين زمانا وقاون متحازن كوينو سلاز تخايدو هص عرتاتن لتسرح عبيت ماخلاتن استراتيجيكاو ديغاتاتن مهرت حرشا إرترا بحصرت وانات بتعاطف عبن عبيت عوتات كمزغبن خيلو زركب زلو كوينو منغس إرترا بزوزغو عوتات بايتا دما مس مشارفت اكلات بمتحبر اقدس عرتاتن سرحتن يسلاسللو مز غداي تتحيز دما علما ودم مغون حرشا نبي إرترا أقصات تويتر حاطير نقداس حبريتا زرقحو يركبلو إذا زرقحو وزركب زل حبريتا دما مهرت معارب إرترا مسفحان معباين مس منستر حرشاني إرترا بحوار ناوشت إرترا قداس نورات كم زاتون أبس مرا إيربورت كم استراغفن أبز حبريتا قليس انتقيسن يركبلو إذا مس مهرت معارن من روح نهب انت تحيزو أبي إرترا تراغيفو زركب زل قداس نورات مهرت معارب إرترا معباي عو يقدن تراد كم زل ونون على ما ود مغون حرشاني بإرترا أقصات قليس وانتقيسون يركبلو زخبركم زخبركم تخاطلتنا نص ساعة زحرنا يوم حصرتن اواناون زولنا يوم زيناتات نتم كتكاتلوم صنحهم يمسل نيروم ابز قصلوا بخالة حبيتاتات كسام نراخب سلامنا تمننا ببو زلهم سلام نعاهم يكون سلام